ሰላም ክቡራት ተኸታተልቲ ቤትና ከመይ ቀኒኹም? ኣብ ዝሓለፈ መደብና ኣብ ዙርያ ገዳማት ተስዓቱ ቅዱሳን ኣትኪርና ቀዳማይ ክፋል ብዝብል ምስ 5 ገዳማት ኣላሊናኩም ነርና። ክቡራት ተኸታተልትና ኣብ ናይ ሎሚ መደብና ካልኣይ ናይ መወዳእታን ክፋል ምልላይ ምስ ገዳማት ተስዓቱ ቅዱሳን ክንገብር ኢና። ምክትታልኩም ኣይፈለይና። ኣብ ሻድሻይ ደረጃ ንረኽቦ ገዳም ደብረ ዳሞ እዩ። ገዳም ደብረ ዳሞ ካብቶም ተስዓቱ ቅዱሳን ዝመስረትዎም ገዳማት ሓደ ኮይኑ ኣብ ዞባ ምብራቕ ትግራይ ጣብያ ሰብዓ ዳሞ ዝርከብ እንትኸውን ኣብ ልዕሊ 60 ሜትር ንውሓት ዘለዎ እምባ ዝተመስረተ ገዳም እዩ። ምራን ተጠቒምካ ንኸባቢ 15 ሜትር ንውሓት ዝኣክል መደየቢ ትድይብ። ናብ ላዕሊ ምስ ወፃኻ ፊት ለፊትካ እትረኽቦ ቤተክርስትያን ቅድስት ድንግል ማርያም እዩ። እዚ ቤተክርስትያን ናይ ኣክሱማውያን ጥበባት ተሃናንፃ ዝዓርፎን ካብ እምኒ ዝተፀረቡ ፅሩባት ዓንድታት ዘለዎ ኮይኑ ኣብ ናሕሲ እቲ ቤተክርስትያን ድማ ዝተፈላለዩ ካብ ዕንፀይቲ ዝተሰርሑ ንድፍታት ወይ ፍሬማት ዘለዎ ውቅብ ገዳም እዩ። ኣተሃናንፃ እዚ ገዳም ትትዕዘብ ስልጣነ ጥበብ ስነ ህንፃ ቀዳሞት ኣቦታትናን ኣያታትናን ትድነቕ። እዚ ሕዚ በፂሕናዮ ዘለና ዕብየት ኪነ ህንፃ ዓለም መሰረት ምዃኑ ድማ ትግንዘብ። ቀፂሉ ዘሎ ቤተክርስትያን ድማ ናይ ኣቦና ኣቡነ ኣረጋዊ ጻዲቕ እዩ። ኣቡነ ኣረጋዊ ተሰዊሮሙሉ ተባሂሉ ኣብ ዝፍለጥ ቦታ ዝተሃነፀ ኮይኑ ካሊእ እዚ ገዳም ኣብ ኢትዮጵያ ናይ መጀመርያ ገዳም ትምህርተ ፈለግ ሂወት ዝተጀመረሉን ንዕብየት ስነ ፅሑፍ ዓብይ ተራ ዝተፃወተ ገዳም እዩ። ኣብ ላዕሊ እቲ ገዳም ምስ ደየብካ ልዕሊ 300 ፈለስቲን ተምሃሮን 200 መንበሪ ገዛታት ልዕሊ 9 ጎዳጉዲ ማይን ካልኦት ብዙሓት ንዋየ ቅዱሳትን ትረክብ። ብተወሳኺ እውን ብዙሓት ንመቃብር ዘገልግሉ መላግብ እውን ኣለዉ። ዓመታዊ ክብረ በዓል ኣቡነ ኣረጋዊ ጻድቕ ጥቅምቲ 14 ካብ ዝተፈላለዩ ከባብታት ትግራይ፣ ኢትዮጵያ፣ ዓለምን ብዝመፁ ኣመንቲ እምነት ክርስትና ኣብ ዝተረኸብሉ ብዝለዓለ ድምቀት ይኽበር። ብሻብዓይ ደረጃ ንረኽቦ ገዳም ኣቡነ ኣሌፍ እዩ። ጥንታዊ ገዳም ኣቡነ ኣሌፍ ኣብ ዞባ ማእኸል ትግራይ ወረዳ ሕሳ ጣብያ ኣብነት ብሕዛ ቁሸት ገረኺዳ ዝርከብ ብሃፀይ ክብረ መስቀል ዘመነ ንግስና ዝተገደመ ገዳም እዩ። እዚ ገዳም ካብቶም ብደንቢ ዘይፍለጡ ግን ድማ ኣብ በሪኽ እምባ ሰፈሩ ብዙሕ ንምእማኖም ዝኸብዱ መስተንክራት ዘለዎም ገዳማት ትግራይ ሓደ እዩ። ኣቡነ ኣሌፍ ካብቶም ካብ ሃገረ ቂሳርያ ጥቓ ኢየሩሳሌም ምስቶም ተስዓቱ ቅዱሳን ብ455 ዓመተ ምህረት ከም ዝመፁን ኣብ ኣክሱም ብሓባር 12 ዓመት ተቐሚጦም ድሓር ናብ ዝተፈላለዩ ገዳማት ዝኸዱ ብፁዕ ኣቦ ሓደ እዮም። እዚ ገዳም እውን ብቶም ኣቦ ዝተመስረተ ገዳም እዩ። ኣብ ካሊእ ገዳም ዘይሉ ብርክት ዝበሉ ታሪካውን ሃይማኖታውን ሓድግታት ዝርከብዎ ገዳም እንትኸውን ከም ጥንታዊ ብራና መጻሕፍቲ፣ 4 ወንጀል መጻሕፍቲ፣ ገድሊ ኣቡነ ኣሌፍ፣ ስንክሳር፣ ጸበል ማይ፣ ሳፋሪ ወዘተ ዝበሉ ሓድግታት ዝወነነ ብዙሕ ዘይተዳህሰሰ ቅዱስ ስፍራ እዩ። ኣብ ዝባን እምባ ኣቡነ ኣሌፍ ኮንካ ካብ ኣስመራ ክሳብ መንደፈራ ካብ ዓድዋ ክሳብ ጾረና ብዘይመነፅር እዩ ዝረአ። ኮታስ ዳርጋ ፍርቂ ትግራይ ሙሉእ ኤርትራ ኢኻ ትዕዘብ። ዓመታዊ ክብረ በዓል ገዳም ኣቡነ ኣሌፍ በብዓመቱ መጋቢት 11 ብዝለዓለ ድምቀት ይኽበር። ብሻምናይ ደረጃ ንረኽቦ ገዳም ኣቡነ ሃብፀ እዩ። ቅድሚ 3000 ዓመት ኣብ ዝተጣየሸት ጥንታዊት መቦቆል ስልጣነ ዝኾነት ከተማ ይሓ ዝርከብ ጥንታውን ታሪካውን ገዳም ኣቡነ ሃብፀ ደብረ ሓመልማሎ ካብቶም ብተስዓቱ ቅዱሳን ዝተመስረቱ ካብ ምኩራብ ናብ ገዳም ዝተቐየረ ጥንታዊ ገዳም ምዃኑ እውን ፍሉይ ይገብሮ። ገዳም ኣቡነ ሃብፀ ኣብ ዞባ ማእኸል ትግራይ ወረዳ ዓድዋ ጣብያ ይሓ ካብታ ታሪካዊት ከተማ ዓድዋ ኣስታት 25 ኪሎ ሜትር ንኣንፈት ሰሜን ርሑቑ ዝርከብ ታሪካዊ ገዳም እዩ። መዞታት ማህሌታት ቅዱስ ያሬድ ዝኾኑ ቅዳሴታት ግዕዝ እዝልን ኣራራይን ኣጣሚሩ ዝሓዘ ልዕሊ 1000 ዓመት ዘቁፀረ መጽሐፍ ቅዳሴ ዝርከበሉ ጥንታዊ ገዳም እውን እዩ።
ገዳም አቡነ ሐፍፀ ኣብታ ጥንታዊትን ፈላሚት ከተማን ማእኸል ስልጣነ ዳእማትን ዝነበረት ይሓ ዝርከብ ኮይኑ ኣቦና ቅዱስ ኣቡነ ሐፍፀ ኣብቲ ገዳም ንልዕሊ 150 ዓመት ዝተቐመጡ እንትኾኑ ድሓር ድማ ከም ዝተሰውሩ ይዝረብ። ገድሊ ኣቡነ ሐፍፀ ከም ዝነገረና ከዓ ገዳም ኣቡነ ሐፍፀ ዝተሳለመ 7 ትውልዱ ከም ዝመሓር ይንገር። ዓመታዊ በዓል ናይዚ ታሪካውን ዓብይን ገዳም ኣቡነ ሐፍፀ 29 ግንቦት ብዝደመቐ ሃይማኖታዊ ስነ ስርዓት ብፁዓን ሊቃነ ጳጳሳት ሊቃውንቲ መምህራንን መዘምራንን ካብ ዝተፈላለዩ ከባቢታት ትግራይ ዝመፁ ዕዱማት ኣጋይሽን ነበርቲ ከባብን ኣብ ዝተረኸብሉ ብዝለዓለ ድምቀት ይኽበር። ናይ መጨረሻን ታሽዓይን ገዳም ኣቡነ ጻሕማ እዩ። ገዳም ኣቡነ ጻሕማ ካብ ከተማ ዕዳጋ ዓርቢ ብደቡብ ኣንፈት ዝርከብ ገዳም ኮይኑ ብኣግራብ ኣብ ዝማዕረገ ነዊሕ እምባ ዝተመስረተ ገዳም እዩ። እዚ ገዳም ዝተሃነፀሉ ድማ ኣብ መዛዘመ 5 ክፍለ ዘመን ኣብ ሃገርና ካብ ዝኣተው ተስዓቱ ቅዱሳን እቶም ብዕድመ ዝዓበዩ ኣቡነ ሐፍፀ ከም ዝኾነ መረዳእታታት ይሕብሩ። ኣብዚ ገዳም ውሽጢ ብዙሓት ንዋየ ቅዱሳን ዝርከቡ እንትኾኑ ካብ ብራና መፅሓፍቲ ርጋፀ እግሪ ናይ ኣቡነ ጻሕማን ከምኡ እውን ናይ ኣቡነ ጻሕማ መቃብርን ድማ ኣብቲ ገዳም ይርከቡ። ብተወሳኺ ድማ ካብ መቃብሮም ብከውሒ ውሽጢ ኣቢሉ ዝወፅእ ሙቕ ኣየር ብምዕጣን ዝተፈላለዩ ሕማማት ከም ዝፍውስ ዝእመነሉ ፀበል እውን ዓብይ ቅርሲ ናይዚ ገዳም እዩ። ዓመታዊ ክብረ በዓሉ ጥሪ 19 ዝደመቐ መልክዑ ይኽበር። ናብ እንዳ ኣባ ጻሕማ ንምኻድ ብዙሕ ዘፅግም ኣይኮነን። ካብ ከተማ ዕዳጋ ዓርቢ ብደቡብ ኣንፈት 2 ኪሎ ሜትር ምስ ተጓዓዝካ ብቐሊሉ ናብቲ ገዳም ትድይብ። ኣብኡ ምስ ደየብካ ድማ ብኩሉ ኣንፈት ትሪኦ እግርኻ ዝስዕቡ ዝነበሩ ዝመስሉ እምባታት ናይ ገርዓልታ፣ እምባታት ደብረ ዓሳ፣ ደጋምባ፣ ጉላት፣ እምባ ገሊላ ብርሑቕ ኣማዕዲኻ ትሪኦም። ጎቦ እምባ እንዳ ኣባ ጻሕማ እዚ ኩሉ ተፈጥራዊ ጽባቐ ንምርኣይ ዝተሰርሐ ተፈጥራውን ታሪካውን እምባ እዩ። እምበኣርከስ ክቡራት ተመልከትና ኣብ ዙርያ ካልኣይ ክፋል ገዳማት ተስዓቱ ቅዱሳን ዝነበረና ጻንሒት ነዚ ይመስል ነይሩ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም። ሼር፣ ሳብስክራይብ፣ ላይክ እናግበርኩም መደብና ናብ ኩሉ ክባፅሕን ቤተሰብ ቤትና ክትኮኑን ብትሕትና ንዕድም።